ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ንማዕበል? ናይ ሎሚ መደብና ኣብ ትካል ኤፍቲ ጸባን ውጽኢት ጸባን ዳዕሮ ጳውሎስ ዘተኮረ ኮይኑ፣ መቐጸልታ ናይቲ ዝሓለፈ ካልኣይን ናይ መወዳእታን ክፋል እዩ። ይኽእሎ እየ ዝበለ ከይከኣሎ ኣይተርፍን ብዝብል ኣርእስቲ ድማ ተዳልዩ ኣሎ። ኣዳላውን ኣቕራብን ገብረ ኣምላኽ ኣረጋይ። ክሳብ ፍጻሜ መደብና ምሳና ክትጸንሑ ዕድሜና እዩ። ምንባር ብብድሆታት ዝተኸበ እዩ። ሰብ ንኽነብር መዕቆቢ፣ መግብን ክዳንን የድልዮ። ንኽሰርሕ እውን ጥዕና ወሳኒ እዩ። እዚ ኩሉ ንወዲ ሰብ መሰረታዊ እኳ እንተኾነ፣ ብቐሊሉ ስለ ዘይርከብ፣ ንምርካቡ ብድሆታት ምስጋር ዝሓትት እዩ። ጸባን ውጽኢት ጸባን ዝበዝሕ ሰብ ዝፈትዎን ዝጠልቦን እዩ። ገለ ብባህሊ፣ ገለ ብጥዕና፣ ገለ ሰብ ብዝሰርሖ ባህርያዊ ጸገማት ከም ዝደለኻዮን ዝተጸበኻዮን ኣይከውን እዩ። ጸባ ተጠላቢ ክንሱ ዘይጥለበሉ እዋናት ኣሎ። ከምዚ ከጋጥም እንከሎ ብኸመይ ትሰግርዮ ኢልና ንወናኒት ትካል ኤፍቲ ጸባን ውጽኢት ጸባን ዳዕሮ ጳውሎስ ንወይዘሮ ፍረወይኒ ተስፋሃንስ ምስ ተወከስናያ ዝሃበትና መምርሒ። ሕጂ እሱ እቲ ጽቡቕ ነገር እንታይ መሰካ፣ ኣብ እዋን ጾም ምስ ሰራሕካዮ ይጸንሕ፣ 3 ዓመት እዩ ዝጸንሕ። ጥራይ ኤርታይት ክኸውን ኣለዎ፣ ንፋስ ክኣትዎ የብሉን። ንምቕማጡ ጥዑም እዩ። ኣብ ትራንስፖርቴሽን ኩሉ ሻዕ ጽፉፍ እዩ፣ ምኽንያቱ ተዓሺጉ እዩ ዝኸይድ፣ ኤርታይት እዩ፣ ንፋስ ኣይኣትዎን እዩ። ኣብዚ ግጡም ጀሪካናት ፕላስቲክ ጌርካ ኢኻ ትኣስሮ። ዕዳጋ ኣለዎ፣ ትራንስፖርቴሽኑ ቀሊል እዩ። ከተጓዓዕዞ ከለኻ ኸኣ ብጽሬት ብጽፈት እዩ ዝኸይድ። እዚ ሕጂ ከም ስራሕ ተመራጺ እዩ። ንዓይሲ ኣብታ ግዜ እቲኣ ኣዝያ ተመራጺት ስራሕ እያ ነይራ እብለካ። ንኣብነት ስታላ ናይ ጸባ ከፍቲ ካብ ሃለዋ፣ እሰን ዝወልድኦም ገሊአን ኣንስትዮ እየን፣ ገሊአን ከኣ ተባዕትዮ እዮም። ነቶም ተባዕትዮ እንታይ ትገብርዮም? ኣብታ ቪዚቢሊቲ ስታዲ እንታይ እያ ትብል መስለካ? ላም ኢለካ ትወልድ ተባዕታይ ኣንስታይ፣ ኣንስተይቲ ናይ ጸባ እያ። ተባዕታይ ከኣ ሕጂ ኣብዚኣ እኮ ዲዮሪ ፋትኒ እኮ እያ ትብል እታ ክስታይ ከተስብሕ ኣለካ። ሕጂ እዚኦም እንድሕር ሸጥካዮም ሽዓ 100 ቅርሺ እዮም ዝሸጡ፣ 100፣ 150 ገለ እዮም ዝሸጡ። 2 ወርሒ እንድሕር ጸባ ብፍላይ ኣብ እዋን ጾም ሕጂ ኣይሃሲኻ ድዮም እንድሕር ዕቢኻዮም ግን ኣብ መጨረሻ ሰቢሖም ናይ ስጋ ኮይኖም ክሽየጡ ከለዉ ከኣ ዝያዳ ክስብ ኣለካ። ሕጂ ሓረስታይ ግን እንታይ ድርኢ ቅልጡፍ ኣታዊ ስለ ዝደሪ ካብታ ጸባ ጥራይ ከኣ ስለ ዝብገስ ንኣንስተይቲ የዕብይዋ። ንተባዕታይ ግን ቪተሎ ኢሎም ይሸጥዎ። ተበዝሐ 200 እዮም ዝሸጥዋ፣ 300፣ 1000 ከማን ኣይበጽሕን እዩ። ሕጂሲ እንታይ ትኸስብ ኣለኻ ኣብዚኣ? እተን 1000 ትሸጥካ ትኸስረን ዘለኻሲ 1000 ከሲርካ ቀሊብካ ንዳሕራይ ኣብ 5000፣ 6000፣ 7000፣ 10,000 ብፍላይ እንተዓብዮም ስታላ ስለ ዝኾኑ ኣዝዮም ዓበይቲ ስለ ዝኾኑ ከማን የዋጽኻ እዮም ኣስፊሕካ ክትሸጦም። ሕጂ ኣብታ መበገሲት ናይታ መጽናዕታዊ ጽሑፈይ እውን ንሳ እያ ትብል። ላም እንተ ኢልካሲ ላም ክልተ ዓይነት ምራኹትን ሳልሰይተን ጸባን ገይሩ እዩ ዘርእየካ። እዚኣ ኣንስተይቲ ክትዓቢ ኣለዋ፣ ንዐን ክትትክያ ማለት እዩ። እዚ ኸኣ ሽዓ እንተሸጥካዮ እንታይ ክሳራ ኣለካ? እንድሕር ጸባ ን2 ወርሒ ኣጥቢኻ ኣዕቢኻ እንታይ መኽሰብ ድዩ ዘለካ ክሳራ? ኣብዚኣ ኸኣ እቲ ኣንፈት ትበካ። ሕጂ እዚ እዩ እቲ መጀመርታ መጽናዕቲ ተሰንዩ እቲ ስራሕ እዩ ድብለካሲ ነዚኢታት ኣፍልጦ ክህልወኒ። እንድሕር ዝጽገም ኮይነ ሽዑ ሸጦ። ከኣ ሓሪድና ንበልዖ ንሕናን ሰራሕተኛናን ብሓንሳእ ስለ ንቕለብ ኩልና ናይ ሓንቲ መዓልቲ ምሳሕና እያ ክሳራ ዘይብሉ። ኣብ እዋን ጾም እንድሕር ተወሊዱ እቲ ምራኽ ግን ስለምንታይ ዘይዕብዮ? 3 ወርሒ ጸባ ኣለኒ ነው። ስለዚ ኣብቲ ጸባ ኣይከሰርኩን፣ ኣይጉሕፎን እየ ዘለኹ እቲ ጸባ። ምራኹተይ የዕብየሎም ኣለኹ። ሽዑ እሶም ከኣ ምስ ዓበዩ ኣብ ክንዲ ብ150 ብ200 ወይ ብ600 ዝሸጦም ዝያዳ መኽሰብ ኣለዎም ማለት እዩ። ሕጂ ኣብ ከምኡ ኢኻ እቲ ዕዳጋሲ ምስቲ ኩነታት ኢኻ ትቀያየር ንስኻ ማለት። ወይዘሮ ፍረወይኒ ተስፋሃንስ ምስ በዓል ቤታ ኣቶ ተመስገን ተኬ ንሰለስቲኦም ደቆም ብግቡእ ኣምሂሮም ኣብ ኮለጃት ዘመረቑ ኣብነታውያን ሰብ ሓዳር እዮም። ልዕሊ ኩሉ እታ ስድራ ውህደት ዘለዋ ምዃና ብቕጽበት ከነንብቦ ግዜ እኳ እንተዘይወሰደልና ልዕሊ እታ ስድራ ክንገልጾ ስለ ዘይንኽእል፣ ተራ ስድራ ቤትኪ ኣብ ምምዕባል እዚ ትካል ከመይ ትገልጽዮ ኢልካ ምሕታት መሪጽና። ካብ ልሳና ንስምዓዮ። ብደይ ናይ ስድራይ ሓገዝ ኣብዚ ኣይምበጻሕኩን። ንዓይ ናይ ብሓቂ እዮም እዚ ስራሕ እዚ ኣብዚ በጺሑ ዘሎ ናይ ስራሕ ናይ ስድራ ስለ ዝኾነ እዩ። ስድራ ዘይሳተፍዎ ስራሕ ክትዕወት ኣይትኽእልን ኢኻ። ሕጂ ንሕና ግን ነናህና እጃም ኣለና ኣብቲ ስራሕ፣ ኩላህና ነናህና ኣበርክቶ ኣለና። ሽዑ ድምር ናይ ኩላህና ዝሰራሕናዮ ከዓ ነዚ ስራሕ እዚ ኣዕዊትዎ ኣብዚ ደረጃ እዚ በፂሑ እዩ ዘሎ። ሕጂ ንኣብነት እንታይ ክብለካ፣ ደቀይሲ ካብ ንኣሽቱ ኣትሒዞም ምዘን ስታላ፣ ምዘን ኣባጊዕ፣ ምዘን ገለ ኩሉ ዓይነት። ንሕና ሕጂ ፀባ ጥራይ ኣይኮንናን ዲና ነፍሪ፣ ማልቲ ፋርም ኢና። ኣባጊዕ ኣለዋና፣ ኣፍራስ ኣለዋና፣ እዞም ዝብለካ ኣብዑር ነዕብዮም ኣለዋና፣ መስባሕቲ ማለት እዩ። በቲ ሓደ ጎኒ ከዓ ዝበዝሐ ናይ ፀባ ከብቲ ከዓ ኣለዋና። ሕጂ ካብታ መጀመርታ እዚኦም ቆልዑሲ ፀባ ምምስራሕ ይምስርሑ እሞ ዝያዳ ፀባ መታ ናብ ፆም ከይጉሕፍ ከዓ ዓማዊል ናይ ፀባ ነይሮምኒ። ንቤት ትምህርቲ ክኸዱ ከለዉ 5 ሊትሮ ጃሎን ፀባ ተሰኪሞም ካብ ዳዕሮ ጳውሎስ ነስመራ ከዱ። እታ ደድበልኩም ኣብፅሖ። ምክንያቱ ሕጂ ኣብ ምንታይ ይሕገዝ መስለካ? ኣብ እዋን ፆምሲ ፀባ ኣይጉሕፎን። ንፆምን ስዕረትን እዮም ሕጂ ኮንትራት ድኣትውልካ እሶም። ሕጂ ናይ ኮንትራት እንድሕር ሓደ 30 ሊትሮ ሃሊንሲ ሰለስቲኦምሲ ከክልተ ጃሎን ተሰኪሞም ከዱ፣ 10 30 ሊትሮ ተሰኪሞም ከይዶም ኣለዉ ማለት እዩ። ሕጂ ካብታ ድደቐቐት ክሳዕታ ዝዓበየሲ ኩሎም እዚኣ ናይ ስራሕ እያ ተስራሕ። ካልእ ሰራሕተኛታት ከዓ ኣለውና። ብፍላይ እዚ ፀባ ምምስራሕ ምስ ጀመርና ሰራሕተኛ ዕረፍቲ ክኸይድ እንድሕር ኮይኑ ክረምቲ ጥራይ ድኸይድ። ምክንያቱ ኣብታ ክረምቲ እሳቶም ኣብታ ስራሕ ክኣትዉ እዮም። ኣብ ሓጋይ ግን ተምሃሮ እዮም፣ ትምህርቶም ከበኽሮ እሳቶም ከዓ ማዕረ ማዕረ እታ ትምህርቶም ነዛ ስራሕ ኩላ ሕጂ ስድራ ናህና እዚ ስራሕ ሲ ናይ ስድራ እዩ ማለት እየ። ሓደ ነቲ ሓደ ደይኮነስ ካብቶም ቆልዑቶም ኣትሒዞም ኣበርክቶ ካብታ ዝነኣሰት ናይ 5 ሊትሮ ጃሎን ኣትሒዝካ ተሳትፎ ነይሮም። ከምኡ ስለ ዝኾነ ከዓ እቲ ስራሕ ፈልጥዎ። እታ ሕጂ ከዓ ርኢኻ ኢኻ ትማሊ ንሃዎም መግቢ ባዕልና ነዳሉ። ሕጂ እዚ ምስ ማዕበልና ማለት እዩ። መግቢ ምስ ተሰኣነ ባዕልና ክንዳሉ፣ መግቢ ምጥሓን ኣላትና ገለ ኣሎ። ሕጂ ብዙሕ ነገር ኣለና ማለት እዩ። ባዕልና ነጥሕን፣ ባዕልና መግብና ነዳሉ። ጥራይ እቲ ንገዝኦ መግብታት ንኣብነት ዓሳ ካብ ባፅዕ እንድሕር ኣምፂና ዓሳ ባዕልና ጥሒና ንዳሉ። ድሕሪ መሸላ ገዚእና መሸላ ኩሉ ሽዑ ሓዋዊስና ነተን ናይ ፀባ ከብቲ ንቕልበን ማለት እዩ። ፀባ መታን ክንረክብ። ስለዚ ኣብቲ ስራሕ ሲ ኩሎም ነናቶም ኣበርክቶ ኣለዎም። ኤፍቲ ትካል ፀባን ውፅኢት ፀባን ዳዕሮ ጳውሎስ 16 ናይ ፀባ ከብቲ፣ ካብኣተን እተን ትሽዓተ ኣብዚ እዋን እዚ ዝሕለባ ክኾና እንከለዋ፣ ከከም ኣገዳስነቱ ሓንሳብ ብሜላ ዘበናዊ ምድቓል፣ ሓደ ሓደ ግዜ እውን ብዝውንንወን ክልተ ምሩፃት ኣርሓ የዋስብወን። ቁፅሮም ክብ ለጠቕ ዝብል ዝሰብሑ ከብቲ ልዕሊ 180 ኣባጊዕ እውን የፋርዩ። ካብ ናይ ፀባ ከብቶም ንመዓልቲ ብገምጋም 200 ሊትሮ ዝሓልቡ እኳ እንተኾኑ፣ ኣብ ምምስራሕ ፀባ ናይ ከብቶም እኹል ስለ ዘይኮነ፣ ኣብቲ ከባቢ ካብ ዝርከቡ ኣርባሕቲ ናይ ፀባ ከብቲ ፀባ እናገዝኡ ይምስርሑ። መንእሰይ ናሆም ተመስገን ተኪኤ ድማ ውሉድ ናይዛ ስድራ ቤት እዩ። ኣብቲ ዝሓለፈ ቀዳማይ ክፋል መደብና፣ እዛ ስድራ ኣብ ከባቢኣ ብዝርከብ ባህርያዊ ሃብቲ ምስ ዓፅሚ ዓሳ እናሓዋወሰት መግቢ እንስሳ ከም እተዳሉ ምግላፅና ዝዝከር እዩ። ውሁድ መግቢ ምድላው ድማ ኩሉ ብቐሊሉ ዝኽእሎ ኣይኮነን። ዓቐን ምፍላጥ ወሳኒ እዩ እሞ፣ እንታይ ትገብሩ ምስ በልናዮ ዝሃበና መብርሂ ኣሎ። መንእሰይ ናሆም ተመስገን። ዓቐናት ምፍላጥ፣ ዓቐን ምግማት፣ ብፍላይ ሓደ ምስ ዝፀንሐ ናይ ዝሓለፈ ተመክሮታት፣ ክልተ ኣብ ሪሰርች፣ ኣብ መፅናዕቲ ተኸይድካ ብጣዕሚ ዝሓገዘና ተመስገን ቅድሚ ኣብዚ ናይ ስታላ ስራሕ ምእታው ፋርማሲስት እዩ ነይሩ። ብኡ መጠን ድማ ንሓደ ህይወታዊ ዘድልዮ ነገራት ማስ ማዕረ ማዕረ እዩ ምስ ኬሚካል ኮምፖዚሽኑ፣ ውህደት ናይቲ ኬሚስትሪ ክሳብ ናይ ሴሉሎዝ ናይ በለስ ምብታኽ ምኻል ገለን ከብፅሓና ዝኽእል ምስ ናይ ምብኳዕ ብዙሕ ፕሮሰሳት እዩ፣ ብዙሕ መስርሓት እዩ ዘሎ። ምብኳዕ እውን ኣሎ ኣብ መንጎ መንጎ ዘእቱ እቲ ከብቲ ኮኖ እዚ ኣብ ሓጋዚ ኮይኑ ፀኒሑ እቲ ተመክሮታት ናይ ተመስገን። ብከምኡ ድማ እቲ ዓቐን ክንፈልጦ ክኢልና፣ ክንፈልጦ ክኢልና ዘይኮነ ክንግምቶ ክኢልና ኣምፂናዮ ንሰርሓሉ ድማ ኣለና። ኣብቲ በፂሕናዮ ዘለና እውን እተን ከብቲ ክሳብ ሓደ ፅቡቕ ውፅኢት ከም ዝህባና ኮይነን ሓደ ማለት ዘሐጉስ ኣካይዳ እዩ ዘለዎን ኣብዛ ሰዓት እዚኣ። ፅቡቕ ውፅኢት ክትብል ከለኻ ኣሃዝ ክሕወሶ ከሎ እዩ ፅቡቕ። ንኣብነት እተን ከብቲ ርኢናየን ጎባ እየን። ሓንቲ ላም ንግሆን ምሸትን ኣብ መዓልቲ ብድምር ክንደይ ትሕለብ? ፅቡቕ እዩ ክትብል ከለኻ ማለት። ሓንቲ ሓዳሽ ሓራስ ላም ሕጂ ክሳብ ኣብ ሓደ እዋን ክሳብ 10፣ 11፣ 12 ድሕሪ ተሓሊባትልካ፣ ምስዚ ሕጂ ምስ ዘለዎን ቀለብን ምስ ዝነበረን ቀለብን ኣረኣኢኻ 12 ሊትሮ ክትብል ከለኻ ናይ ንግሆ፣ 12 ናይ ምሸት ኣብ ክልተ ተኸፋፊሉ ክመፅእ ከሎ ብጣዕሚ ዘሐጉስ እዩ። ከምኡ ደረጃ በፂሓትልካ 24 ንመዓልቲ ካብ ሓንቲ ላም ማለት እዩ። ፅቡቕ ውፅኢት እዩ ኣብ ናትና ደረጃ። ልዕሊኡ ዝኸይድ እውን ኣሎ ኬዛት፣ ሓንሳብ ሓንሳብ ልዕሊኡ ይኸይድ እዩ። ግን እዚኣ እታ ኣቨረጅ ኢልና ስለ ዝሓዝናያ ኣብ ከምዚ ድሕሪ ኣብፂሕናያ ንሓንቲ ላም ዕጉባት ኢና። ናይ ሓደ ስራሕ መዐቀኒ ዘፍርዮ ፍርያትን ብቕዓቱን እዩ። ስራሕ ዝዕወት ድማ ጸባ ብብዝሕን ብዓይነቱን ክምስከረሉ እንከሎ እዩ። ዕንቅፋት የለን ኣየጋጥምን እዩ ማለት ስለ ዘይኮነ፣ ኣብዚ ጉዳይ እዚ ኣተኲርካ እንታይ ክትብል ትኽእል ኢልና ንወይዘሮ ፍረወይኒ በዓል ቤታ ንኣቶ ተመስገን ተኪኤ ተወኪስናዮ። ዝሃበና መብርሂ ድማ። ከም ዝበለካ እቲ ናይ ጸባ ዓቐን ንሰለስተ ኣርባዕተ ወርሒ እቲ ጽቡቕ እናጎደለት እያ ትኸይድ ኣላ። መቸም ክትስረር እያ ናብ ሸውዓተ፣ ናብ ሸሞንተ፣ ናብ ሽዱሽተ፣ ከምኡ ማለት ናብ ሓሙሽተ። ሕርሲ ግዜ እውን እናቐረበ ክኸይድ ከሎ ሓደ ክልተ ወርሒ ነዕርፋ ኢና። ምኽንያቱ ኣብቲ ካልኣይ ሓዳሽ ሓራስ ክትኮን ከላ እቲ ዘድለ ውፅኢት መታን ክትበካ። ብድሆታት ዘጋጥም ከኣ ብድሆታት ሕማም ኣሎ። ንኣብነት እቲ ዝዓበየ ጸገምና ሕጂ ክታበት፣ እኹል ክታበት ይግበር እዩ ብመንግስቲ ይመጽእ እዩ። ንኣብነት ኣናሶ ኣብ ዝመጽኣሉ ግዜ ለንቅነ ከማን ኣጋጢምና ኮይኑ ኣሎ። ኣናሶ ክመጽእ ከሎ ኩሉ ነገር ይጠጠው። ምኽንያቱ ተላም ዕጭላም ኢና ንብሎ በዚ ናይ ቀደም ኣጸዋውዓ። እዚ ዕጭላም እዚ ኣፋ ይሕዛ እዩ። ኣፋ ተታሒዛ ኣይትበልዕን እያ። እንተዘይበሊዓ ኣይትሕለብን እያ። ጥራይ ዘይኮነ ኩሉ ከፋታታ ከዓ እዩ ዝቆስል። ከፋታት ናይ ጡባ፣ ከፋታት ናይ ርሕማ፣ ከፋታት ናይ ሸኾና ከይተረፈ ስለ ዝቆስል ኣዝያ እያ ትሽገር። ነዚ ብድሆ እዚ ብኸመይ ትሰግርዎ? መቸም ነቲ ቫይረስ ክንከላኸሎ ኣይንኽእልን ኢና። ቫይራል ኢንፌክሽን እዩ። ግን እንታይ ንጥቀም መሲልካ? ኣብዚኣ ብኻልኣይ ደረጃ ክመጽእ ዝኽእል፣ ክስዕብ ዝኽእል ረኽሲ ብናይ ባክተርያ ንዕኡ ግን ንከላኸሎ። ነዚ ኣንቲባዮቲክ ብምሃብ ከም በዓል ኦክሲቴትራ ካብ ሚኒስትሪ ሕርሻ ዝመጽእ፣ ከም ፔንስትረፕት ዝኣመሰለ እዚኦም ኣንቲባዮቲክስ እዮም። ንዕኦም ከምኡ እናወጋእና ኢና ንኸይድ። ካልእ ነቲ ንግዜኡ ረስኒ ብርቱዕ ክህልዋ ከሎ ከዓ ኣንቲፓይሬቲክ ፈውሲ ረስኒ ከም በዓል ዲክሎፌናክ ካብ ክፍሊ ሕርሻ ዝመጽእ ንእንስሳ ተባሂሉ ዝተዳለወ እሱ ኢታት ንወግእ። ኣነ ቀዳማይ ነገር ምስቲ ዝበለካ እሱ ፋርማሲስት ስለ ዝኾንኩ እዚ ተመክሮ ዘሎ ሰበይተይ እውን ነርስ እያ። ኢንፋክት እዚ ከም ረፈረንስ ከም መወከሲ ነንሕድሕድና እናተሓጋገዝና ነተን ከብቲ ንኣልየን። ኣብ ርእሲኡ ኣብ ወርሓዊ ዝኽፈል ናይ ሓኪም ናይ እንስሳ እውን ኣለና። ኣብ ነፍሲ ወከፍ ሰለስተ መዓልቲ መጺኡ ኩነታተን ዝከታተለን ኣሎ። እዚ ናይ ሕማም ብድሆ እዩ። ካልእ መንፋሕቲ እውን የጋጥም እዩ። ንኣብነት በለስ ብባህሪኡ ነፋሕ እዩ። ነዚ ንኸነጉድል ንበለስ እንታይ ክንገብሮ ኣለና? ነቲ ኣብ ከብደን ክነፍሐን ይኽእል ኢልና ንግምቶ እዚ ጋዝ መታን ክጎድል ብኸመይ ነብክዖ መስለካ? ጥሒና ኣብ ፊስቶ መሊእና መባኹዕቲ ወሲኽና ከም ዝጎድል ንገብሮ ነቲ ጋዝ። ኣብ ግዳም ውድእ ወዲኡ ናብ ኣልኮሆል ገጽ ምስ ተቐየረ ኢና ክንባ ዘለና። እዚ እውን ሓደ ንጥቀመሉ ኣገባብ እዩ። ኣብ መፍረ ናይ ጸባ ከብቲ ቀጠልያ መግቢ እንስሳ እኮ መሰረታውን ኣገዳስን መግቢ እዩ ምስ በልናዮ ኣቶ ተመስገን። ውፅኢት ናይ ጸባና ከማን ጽቡቕ እዩ። ምኽንያቱ ኩሉ እቲ ኣድላይ ዝበሃል ንእሽተይ ጀርዲን እውን ኣለና። ናይ ቀጠልያ መግቢ ነታ ላም ኣገዳሲ ስለ ዝኾነ ነዚ ዝበለ ጀርዲን ኣለና። እሱ እውን ከም ተወሳኺ እናገበርና ከብትና ንኣሊ ንሕና ማለት እዩ ኣብተን ምስተን ከብቲ ዘለና። ተራ ሚኒስትሪ ሕርሻ ኣብ ምድንፋዕ እዚ ትካል ዝነበሮን ዘለዎን ክትገልጸልና ንወይዘሮ ፍረወይኒ ተወኪስናያ። ሚኒስትሪ ሕርሻ ሕጂ ኣነስ ኣባሎም ድየ ዋላ ኣፍራይት ኣይርድኣንን እዩ። ኣባሎም እየ ዳርጋ ማለት እዩ። ኩሉ ግዜ ሚኒስትሪ ሕርሻ ኣለዎ ጎነይ። ምኽንያቱ ዝኾነ ዝረኸብዋ ነገር ድውል ኣቢሎም እዝን እዝን ኣሎ ከም ዝግበር እዩ። እዚኣ ከምዚኣ ኣላ፣ ከምዚኣ ይኹን እዩ። ኖን ባዕለይ ሓቲትዮም፣ ባዕሎም ቀዲሞም ሓቲቶም ከማን ኢንፎርም እዮም ዝገብሩኒ። ካልእ ሕጂ ኣብ ሕክምና ቬትሪናሪ ብስሉጥ ከብተይ ክሓማ ከለዋ ሕጂ ኣነ እኳ ዋላ እቲ ናይ ሕክምና ኣፍልጦ ሃለወኒ ባዕለይ ነቲ ምሕካመን ጸገም እንተዘይሃለወኒ ኩሉ ሻዕ ግን ኣብ ጎኒ ኣለዉ። ክሓርሳ ከለዋ ኣርቲፊሻል ኢንሰሚኔሽን ክንገብር እንከለና ክሓማ ከለዋ ዝኾነ ብቕልጡፍ እዮም ዝመጹኒ። እንታይ ምኾለካ እዩ? ከም ዝኾነ ሰብ ኣይኮንኩን ዝፈልጦም ኣነ ሕጂ። ንዓይሲ ቀረባ እዩ። ድውል ኣቢለስ ከምዚ እንደ ደኣ ጸጊመኒ። ሕጂ ዳርጋ ከምዚ ቤተሰበይ ነቲ ስራሐይሲ ክገልጾ ኣይክእልን እየ። ዝደለኽዎስ ኣይስእኖን እየ ካብ ሚኒስትሪ ሕርሻ። ካብ መጀመርትኡ ከዓ እብለካ ኣለኹ። ልቸንሳ ከውፅእ ከለኹ በዛ ንእሽተይ ድስትሲ ምትብባዕ ናይ ሚኒስትሪ ሕርሻ ነይራ። ዝተቃወሙኒ እኮ ነይሮም እዮም። እንዳ ኣይቸን ከላስ ብዘይ ትጠቅም ልቸንሳ ንምንታይ ድውሃባ ኢሎም ዝተቃወሙኒ ከም ዝነበሩ ትፈልጥ? ፍጹም ዝኸልከሉኒ ሰባት እኮ ነይሮም እዮም። ዞባ ማእከል ሚኒስትሪ ሕርሻ ግን ክትሰሪሓ፣ ክትሰሪሓ። ሕጂ ናቶም ደገፍ እንተዘይረክብ ኣይምረኸብኳን። በዚ ትካል ክግበር ኣይክእልን እዩ ተባሂሉስ ዋላ ኣብቲ ባዕሉ ኣብቲ ሚኒስትሪታት ዝነበሩሲ ነቲ ኣነ ዝሓስቦ ዝነበርኩስ ዝኸልከልዎ ነይሮም እኮ እዮም። ሚኒስትሪ ሕርሻ ግን ኖ ብናህና ፍቓድ ንነቲ ናህና ዓይነት ስራሕ ንሕና ከዓ ንንኣሽቱ ሴክተራት ስለ ዝኾንና ከነተባብዕ ከም ዕላማ፣ ስለዚ ክትረክቦ ኣለዋ ኢሎም ካብታ መጀመርታ እኮ ዘበገሱና ናይ ሚኒስትሪ ሕርሻ እዮም። ሓደ ካልኣይ ከዓ ኢለካ ከብቲ ካብ ዒላ በርዕድ ምስ ገዛእኹ ሚኒስትሪ ሕርሻ ይቐለብ ፈቒድለይ። ናብ ምጥያስ ከምዝን ከምዝን ሓጊዝና እያ ኣለና ኢሉ ናይ ሚኒስትሪ ሕርሻ ደብዳቤ ምስ ጸሓፈለይ፣ ሚኒስትሪ ሕርሻ ብቐጥታ ካብ ቀይሕ ባሕሪ ክንደይ ኩንታል ፍሩስካ ክረክብ ዝገበሩና ካብታ መጀመርታ ሲ ሚኒስትሪ ሕርሻ እዮም ማለት እየ። ስለዚ ሲ ደገፍ ናይ ሚኒስትሪ ሕርሻ እንተዘይህልዎ ኩሉ እዚ ሕጂ በፂሐ ዘለኹ ሳይ በፂሐ ሕጂ ሞ ብዓብኡ መግደፎ ሕጂ ከምዚ ዝብለካ ስድራይ እንድዮም ኮይኖም ማለት እዩ። ዘለኽዎስ ኣይስእኖን እየ። እዝን እዝን ኮይነ ኣለኹ፣ ከምዚ ደልየ ኣለኹ፣ በዚ ሓበሬታ እዚ። እሶም እውን ሓደ ፍሉይ ሓበሬታ እንድሕር ረኺቦም ከምዝን ከምዝን ኣሎ፣ ከምዚ ክትገብሪ ኣለኪ ይብሉኒ። መንእሰይ ሙሴ ዕቑባ ሚካኤል ኣብቲ ትካል ናይ 10 ዓመት ተመክሮ ስራሕ ዘለዎን ኣብቲ ትካል ከም ኣካየዲ ስራሕ ኮይኑ ከም ዝሰርሕ እውን ተሓቢሩና። ኣብቲ ትካል ብምስርሑ ዝረኸቦ ሙያን ረብሓን ክገልጸልና ድማ ተወኪስናዮ። 10 ዓመት ሰሪሐ። እንታይ ተመክሮ ነይሩካ? ዋላ ሓንቲ ኣይነበረን። እንዳስታለ ዝሰርሕ ነይረ። ብድሕሪኡ እዚ ዓመት ይኸውን ምሂሮምኒ። ብድሕሪኡ 9 ዓመት ብተመክሮ ሰሪሐ። ኣብዚ ሰሪሐ ናብራይ ይኣሎ ኣለኹ። ብድሕሪኡ 3 ዓመት ምስ ሰራሕኹ ኣመሪዖምኒ። ምስ ተመርዓኹ ክልተ ቆልዑ ወሊደ ናብራይ ይመርሕ ኣለኹ። እንታይ ስምዒት ይህበካ? ኣቦን ኣደን ኮይኖም ምስ ዘመርዓዉኻ ኣብዚ ትካል እዚ ሲ ከመይ ኢኻ ትርእዮ? በቃ ከም ወዶም ኮይነ እቲ ዘሎ ስራሕ ብትውፊት ዝኾነ ዘሎ ኣብዚ ገዛስ ብዓቢ ትውፊት እየ ዝሰርሖ። ኣብ ስታላ ነይረ ትብል ኣለኻ። ኣብ ስታላ ናብዚ ክትመጽእ ከለኻ ኣዛሚድካ ከመይ ትገልጾ? ናይ ብሓቂ ኣብዚ ምስ ኣተኹ እየ ትንፋስ ተኺለ። ጽቡቕ ኣለኹ። ጽቡቕ ናብራ እመርሕ ኣለኹ። ወይዘሮ ሰናይት ተስፋጽዮን ኣብቲ ትካል 3 ዓመት ዝሰርሐት ኣደ ኣርባዕተ ውሉዳት መንእሰይ እያ። ኣብቲ ስራሕ ዘጥረየቶ ናይ ስራሕ ተመክሮ ምስ ህሉው ኩነታት ኣዛሚዳ ትገልጽ። ሞያ ኣይነበረንን፣ ግን ኣብዚኣ ተማሂረ ማለት እዩ። ኩሉ ርእየ ፈሊጠ ማለት እዩ። ናብራኺ ብኸመይ ትመርሒ ኣብዚ ብምእታውኪ? ኣብዚ ደኣ ጽቡቕ፣ እቲ ዝዓበየ ጸጋ ደቅኻ እዮም፣ ብግቡእ ይከታተሎም፣ የምህሮም። ኣነባብራይ እውን በቲ ዓቕመይ ጽቡቕ እነብር ኣለኹ። ንስኺ ብምስራሕክን ዘሎ ፍልልይ ናትኪ? ናይ ብሓቂ ኣነሲ እዛ ገዛ እዚኣስ ጽቡቕ ስለ ዘለኹስ ኣይሞ ዝጎድል ነገር ስለ ዘየለ፣ ከምዚ ከማይ ካልእ ይፍጠረሉ እየ ድብል። እቲ ዝዓበየ ከዓኒ ንፍሮይኒ ተሚ ከኣ ከመስግኖም ከኣ ይደሊ። ማለት ደቂ በዚ ሎም ሰዓትሲ ደቅኻ ጸጊቦም ይሓድሩ፣ ይመሃሩ፣ ኣጆኺ እንዳበሉ ከኣ ይከታተሉ የብሉኒ እዮም። እንዳ ተሚ ከኣ ፍሮይኒ ከኣ ሓቂ ሓይሽ የመስግና። ኣብ ሚኒስትሪ ሕርሻ ክፍሊ ኣገልግሎት ሕጋጋትን ቁጽጽርን ንወናኒት ትካል ኤፍቲ ጸባን ውጽኢት ጸባን ዳዕሮ ጳውሎስ ኣብነታዊት በዓልቲ ትካል ኢሉ ነቲ ስራሕን ኣሰራርሓን ዝገልጽ ወረቐት ምስክር ወይ ድማ ናይ ስራሕ ኣፍልጦ ከም ዝሃባ ይፍለጥ። ነዚ ናይ ስራሕ ኣፍልጦ ብኸመይ ክወሃባ ክኢሉ ኢልና ኣብ ክፍሊ ሕጋጋትን ቁጽጽርን ላዕለዋይ ክኢላ እንስሳን ውጽኢት ጸባን ንኣቶ ተስፋይ ዮሴፍ ምስ ተወከስናዮ እዚ ዝስዕብ መብርሂ ሂቡና። ኣለዉ እንዶ ከዓ ካልኦት ከምኣ ኩሎም ካብ ባይታ እንዲዮም ተበጊሶም ናብዚ ደረጃ ዝበፂሖም ዘሎ ዳርጋ 17 16 በፂሐን ኣለዋ። ዳርጋ ደስ ከዓ ብል ከምኡ ከም ቀንጥሻ ፈርያ ንብህጎ እዩ። ሕጂ ንሳ እንታይ እዩ እቲ ፅቡቕ ነገራ? ሰንከልከል ኣሎ። ኣንተወይ እውን ተዛሪበ ነይረ። ሓንሳብ ኣብ ህይወታ ማለት እዩ ሓንሳብ ሰንከልከል ኣጋጢምዋ ተዓፂቡ ነይሩ። ንዕኡ ኣሪማ እያ ሕጂ ብዘይ ሰንከልከል ትኸይድ ዘላ። ከምኡ ከዓ ካልኦት እውን ሰንከልከል ኣጋጢሞም ዓፅዮም ናብዚ ደረጃ እዚ ዝበፅሑ እውን ድመፁ እውን ኣለዉ። ከም ኤግዛምፕል ንወስዳ ኣለና እምበር ብዙሓት ይወድቁ ትይቡ እንዳወደቅካ እንዳደየብካ። ሕጂ ግን ነቲ ናህና ሙያ፣ ነቲ ናህና ባህላ፣ ነቲ ናህና ምኽሪ እንዳሰምዑ ልክዕ ናብዚ መስመር እዚ ይመፁ ኣለዉ። ንሳ ከዓ ብዓቢኡ ብዘይ ጉድለት ዳርጋ 2 ዓመት ኮይኑ ኣሎ። ጉድለት ዘይረኣይ ስለ ዝኾነ እዚኣ እታ ፃዕረኛ ተስፋ ዘለዋ ኢልካ ክትገልፃ ትኽእል። ንስኺ ብዙሕ ውረድ ደይብ ብምባል ኢኺ ተዓዊትኪ። ብብርሃኑ ንዝጸልመቶም፣ ተስፋ ቆሪጾም ንዝተዓምጸጹ ንኽበራበሩ ካብቲ ናትኪ ተመክሮ ተበጊስኪ እንታይ ትመኽርዮም ኢልና ንወናኒት ትካል ኤፍቲ ጸባን ውጽኢት ጸባን ዳዕሮ ጳውሎስ ንወይዘሮ ፍረወይኒ ተስፋሃንስ ብዝሃበቶ ምኽሪ ንሎሚ ዝበልናዮ ክንዛዝም። መንገዲ ሲ ሓጎጽጎጽ እዩ፣ ጥጡሕ መንገዲ ዝበሃል የለን። ነቲ ሓጎጽጎጽ ግን ከመይ ገይረ ክሰግሮ እየ ኢኻ ትብል። ምውዳቕ ከኣ ሓደ ዓቢ ትምህርቲ እዩ። ወዲቕካ ምትራፍ ክሳራ እዩ። ወዲቕካ ምትሳእ ከኣ ዓቢ ትምህርቲ እዩ። ስለዚ ኣነ ንሰባት ነቲ ስራሕ ክጅምርዎ እሞ ብዝወደቕዎ ከይተርፉ፣ ወዲቖም ክትስኡ ከም ዘለዎም ክሓስቡ ጥራይ እየ ዝነግር። ምሽ ነጊረካ፣ ላም ገዚኤ ዓርቢ ስቕለት መዓልቲ ሞይታ። ጉባኤ እኮ ገዚኤያ። ስጋኣ ከይሸጠ ዓርቢ ስቕለት ኣይትብላዕን እያ። ተጓሒፋ። ዋላ ሓንቲ ዘይብለይ ተሪፈ። ዳሕራይ ግን ካልእ መንገዲ ከኣ ደልየ። ስለዚ እንታይ እዩ፣ ምስ ወደቕኩስ ከመይ ገይረ፣ ካብታ ዝወደቕኩዋሲ ከመይ ገይረ ትስእ? ደሓር ከም ዝብለካ ከኣ ኣይትኽእልያን ኢኺ እዮም ኢሎምኒ ቤተሰበይ፣ ፈተውተይ፣ መሓዙተይ ኩሎም። እኽእላ እየ ምሽ ኢለዮም። ስለዚ ክኽእላ ኣለኒ ኢለ። ወዲቐ ኣብኡ ተጸጢሐ ክተርፍ የብለይን፣ ክትስእ ኣለኒ ኢለ ሓሲበ። ስለዚ እንታይ እየ ዝብል፣ ስራሕ ትጅምሮ እሞ ኩሉ ሻዕ ክትዕወትን ክትከስብን ክትረክብን ኢልካ ኣይኮንካን ትሰርሕ። ክትወድቕን ክትስእን፣ ካብታ ዝወደቕካያ ክትምሃር። እንታይ ኮይነ እየ ወዲቐ? እንታይ ኮይነ እየ ተዓንቂፈ? ስለዚ እንድሕር ተዓንቂፈስ እቲ ኣብ ቅድመይ ዘሎ እምኒ ክኣልዮ ኣለኒ። እምኒ ዓንቂፍኒ እምኒ ክኣልዮ ኣለኒ። ኣብ ቅድመይ ጎቦ ኣላ፣ ነታ ጎቦ በይን ተጠውየ ክሓልፋ ኣለኒ እምበር ኣብኡ ተወዲኡ ዕድለይ ወይ ኮይኑኒ ኣኺሉኒ እዩ ኢልካስ ምግዳፍ ንስራሕ እየ ዝብል። ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ነማዕብል፣ ኣብ ትካል ኤፍቲ ጸባን ውጽኢት ጸባን ዳዕሮ ጳውሎስ ኣተኪርና፣ ክኽእሎ እየ ዝበለ ከይከኣሎ ኣይተርፍን ብዝብል ኣርእስቲ ንኽልተ ተኸታታሊ ሰሙን ክንፍንዎ ዝቐነና መደብ በዚ ተፈጺሙ ኣሎ። ከም ሎም ብኻልእ ኣርእስቲ ክሳብ ንራኸብ ሰላም ንኹልና።